ሰላም ሰላም ክቡራትን ፍቱዋትን ተኸታተልቲ መደብ ቃል ሚድያ፣ ሎሚ እውን ከምቲ ልሙድ ብሓደሽትን ኣነጋገርቲ ናይ ቲክቶክ ላይቭ ቪድዮታት ኢና ተመሊስና መፂና ዘለና። ነዚ ቻናል እዚ ሓድሽ እንተኾይኖም ሰብስክራይብ ብምግባር ቤተሰብ ይኹኑ። እቲ ቪድዮ ድማ ላይክ ብምግባር ይጀምርዎ፣ ሼር እንዳገበሩ ድማ የበረታትዑና። ክሳብ መወዳእታ መደብና ምሳና ይጽንሑ። ኦኬ፣ ተሳዒራ ኣነ። ኦኬ፣ ኣስዒርክና። ጸኒሕሞ እዛ ክመጽእ ኣውዕል እዮም፣ ክመጽእ ተሽከምል። ወይ ነጉድ፣ ኣትግደፍ እባ። ከፋንዎ እየ ፊለይ። ንመን? ኣማለይ ዓይነይ ንመን? ክፍንዎ እየ። እንታይ እዩ? እንታይ ዓይነት ኣንበሳ ድዩ? እስከ ሓጉሰኒ። ይሕጎሰኒ እስከ ቤቢዋይ። ኣኸይፈኒ። ኣበይ ደኣ ከይዱ ወዲ ጋሸይ? ባናና እምበር፣ ኖ፣ ነቲ ባናና እምበር፣ እንታይ ክገብረለይ ባናና ደኣ ክትፍንዎ ዓርኩ? ባናና ኣብ ገዛ እንከለናስ ክትፍንዎ? ወዲ ጋሽ ሽኮር እዩ፣ ሓቂ ምዝራብ። ሓደ ሓደ ግዜ የሽክዕዎ ኮይኖም እቶም ኣወዳት እምበረይ። ፊልማ ዘልመድክና ኣይትኽልእና። ዊ ሶሪ ጋይስ፣ ካብ ወርሒ 1 ተቐይረ እየ ኣነ፣ ካብ ወርሒ 1 ክቕየር እየ። ሰብኣየ ወዲ ጋሽ ክኸውን እዩ፣ ውሽማይ ኦማለይ ክኸውን እዩ። ፊል። ኣለኹ፣ እኔኹ፣ እኔኹ ቤቢዋይ። ስምዑ እንዶ። ኣይዋ። ውፅእ ባ፣ ውፅእ ቪድዮ ውፅእ። ትእዛዝ ክነኽብር እንታይ ደኣ እሞ ክንገብር? ውፅእ ቪድዮ። ትእዛዝ፣ ትእዛዝ በቃ እንታይ እሞ ክንገብር ጋይስ? ትእዛዝ፣ ሕጂ እኮ ይጅመር እቲ ጉዳይ እኮ፣ እቲ ሓዳር እኮ ብሕጂ ይጅመር። ኦኬ። ጸገም የለን። ኣነ ሕጂ፣ ኣነ ዝኾነ ዕልና ናጻኸና ንዕልና ሕጂ። ኣተ ደውሎ እንተ። ሕጂ ካልኦት ሰባት ክነዘኩም ነና ግን እንተ ዜናኩም ካልእ ሽግር ከምጽልና ኢኹም። ፍጹም ክትጸርፉ ኢኹም፣ ክተብሉ ኢኹም፣ እምልከተኒ ኣነ። ዓርኩ ሓሳዳት እንድዮም ደዊሎምለይ ጸኒሖም። እንታይ ድዮም ኢሎምኒ? ወዲ ጋሽ በዓል ሓዳር እዩ። ኦኬ። ከምኡ ድዩ ተጀሚሩ? ኖ፣ ጉዳይ ኣይኮነን ጋይስ። በዓል ሓዳር እኮ ናይ ቪድዮ ከፊተ ዝዛረብ ዘለኹ ግደፍ እየ እንዶ፣ ደሓን ግደፍ እየ። እወ፣ ሕጂ ሲ፣ ሓንቲ ጥራሕ ኣይኮነትን ሰበይቲ፣ ብዙሓት እየን ዶ ገለ መለ። ኣነ እውን ሰበይቲ ብዙሓት እንድዮም ነይሮም። እሱ ደኣ እንታይ ይምልከቶ? ኣቲ ብኸምዚ እኮ እየ ዝፈልጠካ። እስኺ ህይወት ድረኣኺ ኩሉ ነገር ተብሊ፣ እስኺ ገነት ኣቶ ሰብ ኢኺ ክነግረካ። ያ፣ ሕጂስ ኣይምልከተኩም እዩ። ኣብ ጉዳይና ሲ ኣይትዛረቡ ኢለ። ቪድዮ ውፅእ፣ ቪድዮ ውፅእ። ኦኬ። ካብዚአን እብለካ ኣለኹ፣ ካብዚአን ኣብ ርእሲ ሰብኣየን ካልእ ትገብራ፣ ኣብ ካልእ ጥዑያት ዝመስላ በስመ ኣብ ኢለን ጽሒፋ እብለካ ኣለኹ። ንስኺ ኣጸቢቕኪ ትሕሺ። ያ። እዚኣ ካብ ሕጂ እኒኦ ከዓ ዋላ ሸር በልዎ፣ ፊልማ ከዓ ናተይ እያ ካብ ሕጂ እኒኦ። ኣነ ዞን፣ ኖ። ኣቲ ውፅኦ ነዚ፣ ርሓቕዮ ነዚ፣ ከምዚ ትግበር ቅድመይ። ስነ ስርዓት ግበር ባ፣ ናብ ካልእ ምዃና ንከይድ ዘለና። እሞ ክፅብቐልካ ኢለ ኣነስ ሓራይ። ኖ፣ ኖ፣ ፅቡቕ ኢኺ፣ ዝሓመ ፅቡቕ ኣይደልን፣ ፅቡቕ ኢኺ። እዚኣ ኣምፅያ። እዚኣ ኣነ ፊልምን ካብ ሕጂ እኒኦ ኩላትክን ኪዳ ነነብስኽን ፈትሻ። ጸዲኽን ገበርቲ ኢኽን። እንታይ ገበርቲ ኢኹም? ኩላትኩም ወድኹም ጓልኩም። ንሕና ኣምላኽ ሓደ እንተለና ኣምላኽ ባዕሉ ውሰደልና፣ ፍቕሪ እንተለና ኣምላኽ ባዕሉ ውሰደልና፣ ኣይምልከተኩም እዩ። እግዚኣብሔር ንዓና እዩ ዝፈትወና። ከላስ ኣብዛ ዓለም ዝገበርና ከኣ ንዓኹም እንታይ ይምልከተኩም? ጽንፈረትን ገበርትን ሓደግትን ትኾኑና ጉዳይና ኣይኮነን። ካልእ ክትገብሩ እንታይ ኢና ክንገብር? ኣንስኽሲ ከመይ ኢና? ክትመጽኒ ዝኾነ ከመይ እዩ ጉዳይ እኮ ምርዳእ እዩ ንብሎ። ኦ፣ ክመጸካ ዓወት ከኣ ኣላ ሽማግለ። ዓወት፣ ዓወት ወላዲተይ ነጊራት ክትኾን ዕላል ከድያ? ኣይዓለትን። ክልተ ሰሙን ኣብ ገዛ ምስ ኣከብ ሓደ ቢልና ቡና ኩሉ ሺሻ ነገር ቢልና ሸር ኢሎምና፣ ኣብኡ መዓት ሸር ኢሎምና። እወ፣ ግን ዋላ ሓንቲ ገበርካን ምስ እሱ እኮ ተሐጉሰኒ ናትካ ብጣዕሚ ኢኻ እሙን። ዓወት እብለኩ ኣለኹ፣ እመንኒ፣ ብኸምኡ ኢኻ ደቂ ኣንስትዮ ደፍቅረና ንኻ። ንዓወት ተምሽ ብሕማቕ ገጸ፣ ወላይተይ ዓወት ተትርእያ፣ ኣደይ እንታይ ኣለዋ? ኣደይ ምሽ ኣደይ፣ ኣደይ እያ። ኣደይ እንታይ ኣለዋ? ዓወት ፍቕሪ እያ። ለዋህ ሰብ እያ፣ ጻዕዳ ሰብ እያ። እው ትሕትና ዘለዋ። ብሓቂ እብለኩ ኣለኹ። ኣዝማዝሜራ ካልእ እያ ሰብ። ክነርኪ። ናይ ብሓቂ that's why ኣነ ደቂ ኣንስትዮ እዚ ከምዚኣ ሸርሙጣ ገለ ኢሎም ዝኾነ ደቂ ኣንስትዮ ክገልፅወን ከለዉ ብዓወት እየ ዝገፀን፣ ብዓወት እየ ዝገፀን ኣነ። ንዓወት ዘይፈልጥዋስ ክገልፅዋ ከለዉ ናይ ብሓቂ እብለኪ ኣለኹ፣ እመንን እብለኪ ኣለኹ፣ ወላዲተይ ዓወት ፍቕሪ እያ፣ ለዋህ እያ፣ ትሕትና ዘለዋ መዓት እያ። ትሕትና ዘለዋ ብኣካል ክትረኽባ ከለዋ ትሕትና ዘለዋ መዓት በቃ ከይጠሚ ከይፀሚ ከምዚኣ ትገብረካ በቃ ዝኾነ ነገር ኣለዋ። በቃ ምሳኻ እንጆይ ትገብር እያ፣ ኩሉ ነገር ተብል እያ። ናይ ወላዲተይ እብለካ ነገራት ክትኸውን ትኽእል እያ። ክልተ ሰሙን ምስኣ ቢና ዋላ ናይ ሄለመስ ዝነበሩ እውን ብሓደ ነይርና ሸር ኢሎም ነይሮም ሸርሙጣ ካብ ጣውላ ናብ ጣውላ ከምኡ ይኮነትን ዓወት ከምኡ ይኮነን ህይወታ። ደቃ ተትርእዮም ደቃ እብለካ ኣለኹ ረስፔክት ደቃ ዘለዋ ደቃ እቲ ወዳ ብፍላይ ተዓብዩ ተፃወቲ ናይ ኩዕሾ እዩ ክነረከ። ፅባሕ ንግሆ ሓደ ኮይኑ ክመፅእ ደሓን ኣይተረዶም ዘሎ እምበር። ስቲል እታ ጓላ ሸረር ከም ዳንስ ዓይነት እያ ትብል። ብጣዕሚ ሪስፔክት ዘሎ መዓት እያ ዓወት። ንዓወት ግን ክገልፅዋ ከለኹ ክሪኦ ከለኹ ካልእ እዩ። ሕጂ ኣብ ዓወት እንተመፂኻ እዚ ምሳይ እያ ዘላ ዓወት ምሳይ እኮ እያ ዘላ ኣብዚ ብሓደ እኮ ኢና። እወ ሕጂ ንሳ ሽማግለ ትኾነልና ግን ተፍቅራ ከይትኸውን ተፍቅራ ድኻ? ነ ነ ነ ሓብቲ እያ ንሳ ኣፍቅረን። ወደይ ከምኡ ጀሚርና ኢና ደሓን ክነግረክ እንደ ሓቂ ክነግረክ እዩ። ኣነ ሰብ ኣብኣ ከይድ ከለኹ ነገር ዝኾነ። ዓርኩ ደሓን ንግደፎ፣ ናይ ዓወት ደሓን ንግደፍ፣ ንግደፍ። ብውሽጢ ኦኬ፣ ትትረፍ፣ ትትረፍ። ኣብ ግሩፕ ጌርና ብውሽጢ ነዕልል። ያ፣ ያ፣ ያ። ሕጂ ሲ ወዲ ጋሽ ዓይነይ፣ ሕጂ መጀመርታ ክትወስደኒ ከለኻ፣ ሕጂ ኣነ ንስኻን ቅያ እንዲና ክንገብር፣ ፋሚሊ ሓቲትካ ገለ ኢና ክንወሳደድ፣ ኦኬ? እስኻ ትወስደኒ ተኾንካ፣ ስራሕ ኣቲ ግደፍ ጥራሕ፣ እስኺ እንተ ደኣ ትኽክል ቀሪብኪ፣ ኩሉ ግዜ ጓል መን ዘይኮነ ሰይቲ መን እያ ትበሃል። እዋ። ወግዕ እናባ ወዲ ለጎተ ጽጋብያ፣ ወግዕ እናባ ኣምፂአ ንዓኺ እብለኪ ኣለኹ። ካባን ገለን ገይረ ንዓኺ እብለኪ ኣለኹ። ዋ፣ ፊልም ኣድያ እዚ ኩሉ ግርማ፣ እዚ ኩሉ ማዕርግ ፊልም ኣድያ ከም ትብለ ትገብሮም እያ ዓለም። ጠቅ ኣቢላ ከምፅኣኪ፣ በቃ ብለምለም ዳስ ብኸብሮ ለጋስ ከውፅኣኪ። ኣብ ሕፁናትና እብለኪ ኣለኹ። መታዓቢቲ ኣለዉ እብለኪ ኣለኹ። መታዓቢቲ በዓል ዕቑባዝጊ ዝበሃል ኣሎ፣ ዕቑባዝጊ ወዲ መንግስታ ዝበሃል ኣሎ፣ ዕሮተይ ኣለዉ፣ በዓል ወዲ ካሕሳይ ዝበሃል ኣሎ። ኣብ ዘሎ ሓደ ቁስጠሎ ወዲ ካሕሳይ ዝበሃል ኣሎ። ኣብ ዓርኪ ርእሲ ሰም ክውዕሉ ክንሕፀን ኮለና ንስኽን እብለኪ ኣለኹ። ወርሕ ሙሉእ ዕረፍቲ ውሰዱ ክብሎም እየ። ኣብኡ ልክዕ ሸደድ፣ ሸደድ ዝበሃል ኣይትፈልጥን፣ ሸደድ ዝበሃል ኣሎ ፀወታ፣ ኣደራስ ዝበሃል ኣሎ። ንፈልጦ። ኣብኡ ሕጊ እንዳባ ዝበሃል ኣተሓዝ ናይ መርዓውቲ ኣብኡ ቢሎ ዋላ ሸርክ ንበብ ኢና፣ እዚ ዘለዎ ኢና ንኸይድ። መርዓተይ በቃ ተሓቢእኺ ከምዚ ተሸፊንኪ ገንዘብ ከፊሎም ክርእይዎ መርዐ መጋየፂ እዚ ክርእይዎ ኣለዎ። ተረዲኡኒ? ብኸምዚ ኢና ንኸይድ። ትብልካ ዘሎ ቅመጥመጥ ዝበሃል መርዕነት እዚ ዓርከይ ኣብ ጀርመን ዝፈልጦ ከምኡ ዝበሃል ነገር። ኣነ እስኺ መተዓቢቲ መሓዙት ክህልዋ ኣለወን። ሰለስተ መሓዙት። ኣነ መተዓቢተይ፣ ዕሩኽተይ፣ መተዓቢተይ ድሎም ዓርኪ ርእሲ ክህልው ኣለዎ። እዚ ትምልካ ኣብ ዝኾነ ጀርመን ረኺበዮ፣ ኣብ ስደት ረኺበዮ፣ ኣብ ዓዲ እንግሊዝ ረኺበዮ፣ እዚኣ መሓዛይ፣ እዚኣ ክስቶ መሓዛይ። ኔቨር። እስኺ ክትቁነኒ ከለኺ ድዩ ዝኾነ ነገር ንዓኺ ትቁነኪ ኣብ ሓዳር ዘላ ሰበይቲ እምበር ተፋታሕት ሰበይቲ ትቁነኪ ንዓኺ። ኣይከውን እዩ። ጽባሕ ንግሆ ፍትሕቲ ክትኮኒ። ተፋታሕት ሰበይቲ ፍትሕቲ ክትኮኒ። ይላገብ ድዩ ኮይኑ እተን ተፈታሓ እንድሕር ቆኒነናኒ? እወ፣ ሕማቕ ፋል እንዲ እዚ፣ ሕማቕ ፋል እኮ እዩ እዚ። ኦኬ። ቆናኒት ደኣ ሓንቲ ኣላ ኣብዚ ኤሮጳ፣ ፌቨን ድብልዋ ኣብ ሆላንድ ትነብር፣ ምርዑት እያ። ድንግል ድያ? እሱ ምስ ሰብኣያ ኣላ? እወ፣ ምስ ሰብኣያ። ካላስ፣ እሳ ትቁነኪ። እወ፣ ንሳ ትገብረላ እያ። ዋላ ሸዓት እሳ ትቁነኪ። ያ፣ ጽቡቕ ነገርካ ቅርጺ ርኢኻ ኢኻ። እስከ ኮነ ተገሰን። ኣነ ፊልማ፣ ኣነ ቅርጺ ክዶ ይኾን እንደገድሰን ዘሎ። እቲ ሸርሙጣ ህዝቢ እዚ ንዓኺ ካልእ ሓጢኣተኛ ገይሩ ንባዕሉ ጻድቃን ዝኸውን ዘሎ ህዝቢ እዩ ዘገድሰና። እዋ፣ ዝደግሞ እዩ። ደግሞ እዩ ዝዛረብ። ያ፣ ደግሞ እዩ ዝዛረብ። ጋይስ፣ ኣይትኾን ኣለኹም። ደሓን ዲኹም? ቅነ ዲኹም ዝገብረኩም ዘሎ? እንታይ ኢሉ? I don't know። ደግሞ ኣይደግሞን እዩ። ጽባሕ ንግሆ ዝዛረቦ ዘሎ ይብለው። እንተኾይኑ ደግሞ ባዕሉ ንዛረበሉ ኣሎ። እንታይ ከም ሰብ ክፋቐር ዘይደልዩ? ኣነ ክደግሞ ክእለ ፊልማ ግን፣ እስከ ጸሓፍለይ፣ ቴሌፎን ጸሓፍለይ፣ ሕጂ ጸሓፍለይ። እሞ ከመይ ገይረ ክወፅእ? ክወፅእ ማለት እዩ ከምዚ። ክወፅእ ከም እምበኣርከስ ፍቱዋት ተኸታተልቲ መደብ ቃል ሚድያ ዝነበረና ጻንሒት ከም ዝረኣኹም ይመስል ነይሩ። ሓሳብ ኣስተያየት ተሃልይዎም ኣብ ኮሜንት ኣፍልጡና። ላይክ፣ ሼር እንዳገበሩ ድማ የበረታትዑና። ሰብስክራይብ ዝገበርኩም ድማ ሰብስክራይብ ብምግባር ቤተሰብ ይኹኑ። ብኻልእ ቪድዮ ክሳብ ንራኸብ ሰላም።